ሸባብ፣ ዐዳርብ ከሆ አትማንከ ኩለኩም፣ ኩለኩም ጋሻይ ጃህዝ ሰበት ሀለ። ክንቀድሙት፣ አቦስቶ ሀሌካ ኮክናይ፣ ኮክናይ አቦስቶ ምን ሀሌካ ዋሕድ ዋሕድ ሀበኒ። ኦኬ፣ ጋሻይ መጽአ ማለት ነው። አይወ፣ ጋሻይ ስኒትና ጃህዝ ሀሌካ፣ አቦስቶ ሀሌካ ስኒትና። ስኒትና ዮሐንስ ጸጋይ ስኒትና.com። ጠይብ፣ ኮክናይ። ጠይብ፣ ኦኬ፣ ስኒትና ጃህዝ ሀለ። ምን ትልም ስለ ዲብ ሚክሮፎን አለ። አይወ፣ ሐሰን፣ ኦኬ፣ ደቂቅ ጋሻይናቱ። ደቂቅ ዶክተር፣ ሐተ ዶር ክርብ። አው ከማን ነው ሸልግ ልክሌካ። አይወ፣ ሐላስ ተማም። ለአኑ ለክልኤትና ምስል ሕድ ወለ ዲበ ሚክሮፎን እንገብር ለና፣ ሶት ቃሎት ወድ ህለ። ኤክስ FBI ጃህዝ ሀሌካ? ኤክስ ምተርጅምና ዋሕድ ዋሕድ ሀበኒ። ኤክስ ጃህዝ ሀለ። ኮክናይ ባድል ሌካ፣ ላኪን ምሽክለት ይኮን ስኒትና እስተብደ ምን ገብእ ኮክናይ ለዐርዩ። አሰላሙ ዐለይኩም ወረሕመቱላሂ ወበረካቱ። የጀማዓ ከፎ አስመንኩም ወከህሌኩም በካይት ወሪሓም ሩያም። ዮም ዶክተር ጀላል ተህለ ምስልና ተዓየርና ህላ ወምስልና ግለ አምሴቱ። ወአና ሙቀድማት ግዲደ ይኮኒ ኖሱ ሙቀድመቱ ወለመውዱዕ ጠዋል ሙባሽረተን ዲቡ ግልእቴቱ። ለመውዱዕ እንትም አምራም ለኩም እዕላናቱ ለዐለ ዲብሊ ፈትረት ለሐልፈት፣ ዲብ ቱርክያ ብሙእተመር ለተአሰሰት፣ አው ከማን ለአፍተተሐዋ ራብጠት ዑለማእ ኤሪትርያ እብሊ ክሱስ እሊ እግል ልትሃጌቱ፣ ሚላዳ፣ ውላደታ ወመትአማማ አው ከማን ብዓረቢ ውላደታ ወመቅሰድሃ ዋድያም ሀሌና። አና ሙባሸረተን ዶክተር ለሚክሮፎን ጥበጥ አነክሪ ግድበል ምንካቱ ወእንቱም ዶክተርና ጀማዓት አልኸይር ፊዮሪ ትከበቱ ውላድ ከረን ምን ህሌኩም ምነ ጂረ ፊዮሪ ባትኮ ውላድ ገንዳዕ ምን ህሌኩም ምነ ጀራዲን። ትፈደል ዶክተር እግል ከረን ትፈደል። بسم الله الرحمن الرحيم. ሰላም ዐለይኩም ሐውየ ውላድ ዐጄ። ሰኒ ማስያም ወሰኒ ውዕላም። ሰኔት ትትከለለኩም እት ከደን ለሀለ ምንኩም ወእት ዐድ። ቀደም ሽክርኩም ሽክር ረቢ ወጅብ። እሉ ታምም ሐምዴ ሐምድ ወሽክር ጽሩይ እሸክር። እበ ረሕመቱ ዮም ምሴት ዲብ ቤት ሀሌና አከቤና። ወእት ነቢሁ መሐመድ እሰልም ወእሰሌ። ወእት ነቢሁ ዒሳ ወድ መርየም ሑ መሐመድ ሰላቼ ወሰላምየ እደግም። ዒሳ ወድ መርየም ውጁህ ምን ረቢ ወሕሩይ፣ እምበል አብ ለትወለደ ምን ውጅህት ወሕሪት ኡም ድንግል መርየም ወለት ዕምራን፣ ወእብ እንጂል አስክ ቤት እስራኤል ምን ረቢሁ ለአካ። ሐቆ እሊ አስኩም እትወለብ፣ ንኡሽኩም ወዐቢኩም፣ እኩም ወአንስኩም፣ ውላድኩም ወአዋልድኩም፣ እስላምኩም ወክስታንኩም፣ ኩለኩም ዲብ ቤት ሀሌና ለሀሌኩም፣ እሸክረኩም እብ ልሳንዬ ወምን ፋዬሕ ወፋሬሕ ልብዬ ዲብ እለ አከብትኩም ወጸገዮም እበ ለሬማ ወፋይሐ ምን እለ ላሊኩም ሂጋዬ ግል ተአተንሱ ምስልዬ ሰሀርኩም። እተ ሔሰት ወሰኔት ለአንብረነ ምስል ወምን ሪም ምድር ወመሻካት እት ከደን ዲብ ከሌብና ልብለሰና ወዲብ አርድና ለአሙተና። ሓይሳም ሓውየ ውላድ ዓጄ። እሙርቱ መትአካብና ዮም ምሴ እግል ሚቱ። እብቱኩ ግል ነአምር ሚታ ራብጠት ዑለማ ኤሪትርያ ለልቡላ ምን አየ ፈግረት ወእግልሚ ተአከበት። ወእለ ዲብ እንተ ኢተሐይስ ሂጋና ዲብ ራብጠት ዑለማ ኤሪትርያ ወኢትጥዕም ወተምም ዮም ምሴ ቀደም አከዶት ሕውትነትና ኩለና እስላምና ወክስታንና ሰብ ቀላቅልና ወአድብርና። ነአምን ኩለና ከም ኦረ ሰብ ሕና ወኦረ ዐድ። ምስል እንነብር ወምስል እንበቅል አባይ ገሌና ኩለና ነአብዩ ወኩለና ለነአብዩ እብ ሰይፍ ብቆዕ ኩለና እንገድኡ ወኬን ነአረይሙ ወፍንጌና እሳት ግል አቅረሕ ኢነአትዩ። ወፈታዬና ኩለና እንፈትዩ ወህቱማ ኩለና ፈቴ። እብ ዐሙር ሐሊብ ወጢሾ እከለት ንትከበቱ። ሐው ሕና አቤና መትባታክ ወፈተች ሕና አቤና መትባአስ። እስላምና ወክስታንና ምስል ወለደው ወምስል ዐበው። ምን ሕድ ይእንረይም ክስቴናይ አና ለልብል ምኒና ሐቁ ብኡ ምን ሑሁ እስሌማይ ወእስሌማይ አና ለልብል ምኒና እተ ከምሰላ ብኡ ምን ሑሁ ክስቴናይ። እሊ ሐቅ እሊ ኢለአበዴ ወእግሉ ለተአኬ ኢወዴ። እለ መንቀም መንቀም ኩለናታ። ህታተ ገለድና ወህታተ መእሰርና ወህታተ መትበጋስና ኩለና ገቢል ኤሪትርያ በዲር አበውነ ጠንሐውነ እባ ወሕነ ዮም ዲብ አሰሮም ነአሴርር ወመብላሶም እንበልስ። ወእተ ከምሰላ ህታተ ገለድ ራብጠት ዑለማ ኤሪትርያ ወመትበጋሳ። ገለዳ ምስል ረቢሃ ወገለዳ ምስል ረሒብ ገቢል ኤሪትርያ። ሐር ኢትብል ምኑ ወቀደም እብ እዴሃ ተሓጥጡ ወእብ አፉሃ ዳግሙ ወዲብ መሕበራ ተአዳው። ሓይሳም ሐውዬ፣ አማንኩም ቱ ራብጠት ዑለማ ኤሪትርያ ብዝሓም ሀውት ወብዝሓም አንቀመት። ገለ እብ ሰኔት ወገለ እብ እት፣ ገለ እብ ወገለ በት መክተብ ፈትሐት ዲብ ቱርክያ፣ ገለ ፈርሐ ወገለ ፈርሃ ወገለ አዝማ። ወእላመ ዲብ እንተ ቀደም አብረሆት ወአርአዮት ወአውደሖት ወአህዳፋ ሐይስ ዲብና ለሐልፈ ታሪክ ዑለማ ኤሪትርያ እግል ነአንትላኬ ወእሉ ንሰአል። ቀደም እለ ራብጠት ዑለማ ኤሪትርያ ወከምሰላ ከምሰለመት አካባ ጋብእቱ እተ ሐልፈ ታሪክ ዑለማ ኤሪትርያ ሚ ኢፋሉ። ልብል ሓልፍ ታሪክ ዑለማ ኤሪትርያ ሙኢም አልሙክታር ረሕመት ረቢ እልብቡ ምን ምስር ዶል መጣ ወአቅበላ ዘመን ጥልያን ወሙፍቲ ሙስሊሚን ገአ ምነ ልእሉ ጀብሀት ዑለማእ ኤሪትርያ እብ ትግራይት ቅዱማም ዑለማእ ኤሪትርያ ለልቡለ ሙአሰሰት ወእለ ሀረሳ ወአሰሳ ወህቱ ርኢሳ ወሜርሓያ ዲብ እንቱ ተሐራ። ወዲብ ስቲናት ሐቆ ጀብሀት ተሕሪር ኤሪትርያ ፈግረት፣ ሰነት 1961 ሚላዲ፣ አርድ አካ ወአዳም ፈርሀ ወፈራ ወእምበረጦር ሀይለ ስላሴ ምን አዲስ አበባ ወሓክም ኤሪትርያ አስራት ካሳ እብ ከማንዶስ አዳም ሓረደው፣ ዐመሲት ቃተለው፣ ወድጌታት አንደደው፣ ወንዋይ ከስተረው፣ ወዐወሊት ወመዓጥን ሰመመው። ሰብእና ሀርባ ወፍንገ ሐናኒት ወአረዊት ወዐረቅብ ነብራ። ማይ ሕምሩግ ሰታ ወሰፍራ አምዒቱ ቀሌ፣ ተዕሊም አለቡ ወመዳርስ ጋነ ኢደልዩ ወቅሩብ ዲብ ቀርበቱ ደቀቀ ወእብ እኪቱ ደየበ፣ ሰምዑ አለቡ ወልርእዩ። ወሙፍቲመ ሞተ ረቢ ልርሐሙ። ወሐቆሁ ጀብሀት ዑለማእ ኤሪትርያ ሐወነት ወኢተረደት። ሞተት እብ ሞቱ፣ ወገሌ ምነ መሻይኸ ተአሰረው፣ ወገሌሆም ምን ዐድ ፈግረው፣ ወገሌሆም አፉሆም ለግመት እብያ፣ ሰበት ኤሪትርያ ምን ኢትዮጵያ ኢኮኒ ቤለው፣ ወምንኮርቱ እሊ ውዳይ ሀይለ ስላሴ ወአስራት ካሳ ወከመንዶሶም ወዱ ለሀለው ዲብ አርድና ወሰብእና ሙስሊሚን። ምን ሀይለ ስላሴ አቴና እኪት ወረቢ አብየ ወዴና ከልኤና ወምን ግዋሬና ሙስሊሚን በትክ ወምኖም አሬሜና ኢደሉነ ወኢእንደልዮም ሕግላን ረክቤና ወጀሀል ወሕማም ወለገንሔነ ምኖም ወመጤነ ዲብ ፈርህ ልትሃጌነ ወዲብ እንፈርህ እንሰምዑ ወንትሃገዩ። ጀዋዝ ኢንትሀየብ ምን አስመረ ግል አዝሀር ንሳፍር ወመከ ወመዲነት ዕልም ግል ንትዐለም። ወእብለ ወእብሎሀ ለፈግረ ምኒነ እብ ገበይ ሱዳን ምስር እብ እግሩ ባጥሐ ወጃምዐት አዝሀር አታ ወገሌ የመን አታ ወዝበይደ ልቡለ መዲነት ባጽሐ ወአድብር ወቀላቅል ካየዳ ወመካ ወመዲነት ቤአ ወእት ሐረም ደርሰ ወተዐለማ ወምስል ኩሉ እሊ ገበይ አቅበሎት አስክ ዐድ ኢረክባ። ፈርሀ ምን ሱኣል አየ ዐልከ ወከፎ ፈገርከ። ወላመ ሐጥረ ወፈጀዖት ምን ኬን ወዐድ አታ ወአቅበላ ወዚፈት ምን ሕኩመት ኢትዮጵያ ኢልትሀየብ። ሙዐልም መምህር ኢገብእ ደረሰት ሰበት ደርሳ። ክሌሕ ምሌሕ ልብል ወክሌሕ ምሌሕ ልቡሉ፣ እስክ ሕዱቱ በሌዕ ወምን ዐድ ፈግር ኢወልድ ወኢተልድ። ወገሌ ለአሰብር ወእተ መዓህድ እስላምየ ለዐልም፣ ሙረተቡ ምን አውቃፍ ሙስሊሚን ልደፋዕ፣ ወእላመ አውቃፍ ሐዳርመት ወሙስሊሚን ትጃር ሰብ ዐድ በነዋ፣ ደካኪን ዲብ እንተ ትትአጀር ወምን እጃራ ሙረተባት እሎም ዑለማእ ልትደፋዕ። ሙረተባት ሐዋኒት ኢተአመይት ወኢተሓዬ፣ ወላመ መዓህድ ስስ ሰነት ኢተሐልፍ፣ ሐቆሃ ዲብ ሱቅ ሽቁል ለሐዙ ደረሳ፣ ገሌሆም ረክብ ወገሌሆም ጀብሀት ፈግር ከስላሕ ረፌዕ፣ ወገሌሆም ሱዳን ገይስ፣ ወምን ሱዳን አስክ ምስር ግል ተዕሊሙ ለአትምም ምን እሙ ወአቡሁ ረይም። እለ ሓለት ማረት ወእለ መንበሮት ጣልመት ነበርነ። ወዲብ ሰነት 74 ው900 ሚላዲ ርጉም ወመልዑን እምበረላሴ እሳት ትትከበቱ ወቀብሩ ልሕፈን እቱ ምን ክርሲሁ አከይ ውድቀት ወድቀ። ወጀረናል አማን ዐንዶም ወሐቆሁ ተፈሬ ባንቴ ወመንግስቱ ሀይለማርያም መጠው። ወለእሉ ርኢኩም ወደው። ወለታርፍ ዐላ ምን ረሒብ ገቢና ወሰብእና ዐዱ አፍገረዉ ሙስሊሚን ቤለው አርኡ ወኩሉ ምስል አንደደዉ። እት መዓስከራት ላጅኢን እት ሱዳን ወየመን ተአከበ ሰብእና ወገሌሁ ስዑድየ በጽሐ፣ አብዋበ ፈትሐት እግሎም መዳርስ ሱዳን ዲብ ከሰላ ወገዳርፍ ወክርቱም ወፖርት ሱዳን፣ ወመዳርስ ፈተሐት እሎም ዲብ መዓስከራት ላጅኢን ዲኖም ደርሶ ወምስል ሐዎም ሱዳንይን ተሓበረው ወጃምዐት አልከርቱም ወጃምዐት እምድርማን አልእስላምየ አተው ወምነ ኸረጀው ወገሌሆም ምን ሰንዓ ዲብ የመን ወገሌሆም ምን መካ ወመዲነት ዲብ ስዑድያ ወገሌሆም ምን በግዳድ ወድመሽቃ። ክቱብ እስላምየ ምነ ለሕሩማም ዐለው ቀርአው። ወአዳም ረአዮም ወአዳም ረአው። ዲብ ሰነት 91 ው900 ሚላዲ፣ ሕኩም ዐስከር ዲብ ኢትዮጵያ ፈርሰ፣ ወእብ ቅራር ሃግፍ ሀጋ ወወድቀ። ወሜርሓዩ መንግስቱ ሀይለማርያም ውዲቱ ትርከቡ እብ ነፋሪት ሀርባ። ወሰውረት ኤሪትርያ፣ ተንዚም አልጀብሀ አሸዕብየ ለተሕሪር ኤሪትርያ፣ አስመራ አታ። እማትና እብ ብቅዕ አፈን ዐለያ፣ ወምን ልበን ዕዉት ፈርሐያ። ከላሺና አሳቀራ፣ ወሸዐብና ቤረቁ አስክ ሰመ ረፍዓ፣ ወረቢሁ ሐመዳ፣ ሐላ ወሰሰዓ፣ ወግድም ሐልፈት እኪት መራር፣ ወመጠት ሰኔት ጥዕም ቤላ ወሐላ። ኩለነ ፈርሐነ፣ እስላምነ ወክስታንነ፣ ወኩለነ ዐድነ እግል ነአቅብል ከባከብነ። دكتور، نقول ترجم للمترجم إذا شوية بتقدر، اللي بدي أقوله نقطة بدي أقوله ترجم 20 دقيقة. ኸላስ ዲብ እለ እበጥር ወሐቆሃ ምን እለ አብተዴ። መርሐባ፣ መርሐባ። تفضل يا كس. ወላሂ እንሻላ ተርጀመት ሰኒ ተርጅም። ተስፋ ገብር ጽቡቅ ገይረ ክትርጉመልኩም ከመይ ውዒልኩም? ይስማዕ ኣለኹ ዶ? ይሰማዕ ኣለኹ? ኦኬ፣ ኦኬ። መጀመርታ ሰላም ክቡራትን ክቡራንን ኣሕዋት እስላም ክርስትያን መታሕት ከበሳ፣ ኩልኹም ናብዚ ድሕሪ ሰላምታ ነዚ ሎሚ ተራኺብናዮ ዘለና ዘብቅዓኒ ኣምላኽ የመስግን። ናብዚ መፂአ ከዓ ንርእይቶና ክነብርህ ዕድል ንዝተዋህበኒ ድራር ህሌና ምምሕዳሩን የመስግን። ብምቕፃል ከዓ እቲ ሕጂ ኣብቲ ናይ ሰላምታ ናይ ብኡ ዝጀመሮ ክትርጉሞ ክከብደኒ ስለ ዝኾነ እቲ ሰላምታ ብኡ ጌርኩም ክትርድኡለይ ተስፋ ገብር። ብድሕሪኡ ንሕና ሎሚ ብሰንኪ ኣብ ቱርክያ ዝተመስረተ ምትእስሳር ሊቃውንቲ ኣስላማዊ ምትእስሳር ንገለ ዝሓጎሰ ንገለ ከዛዛራቢ ኮይኑ ዝቐነየ፣ ንገሊኡ ብታሕጓስ ንገሊኡ ብሓዘን ገሊኡ ከዓ ብጠርጠራ ክርእዮ ከም ዝቐነየ ዝርሳዕ ኣይኮነን። ንሕና ከም ተኸታተልና ከማን እዚ ኩሉ ህዝቢ ብዛዕባ እዚ ጉዳይ እዚ ብዙሕ ዘዘራርብ ከም ዝፀንሐ ርኢና ኣለና ማለት እዩ። ግን ኣብቲ መስራቱ ቅድሚ ምዝራብ ኣብቲ ታሪክ ናትና ምልስ ኢልና ክንርኢና ንሕና ከም ኤርትራውያን ኣሕዋት ቅድሚ ሕጂ ይኹን ዋላ ብታሪክ ዝተዛሪእና እቲ ምትእስሳር ዘይነበረ ኣይኮነን። ኣብ ቅድሚ ሰውራ ኤርትራ ምምስራቱ ሊቃውንቲ እስልምና ብዝምልከት ሙፍቲ ሙክታር ዝበሃል ሓደ ምትእስሳር መስሪቱ ነይሩ። እዚ ምትእስሳር እዚ ክሳዕ ዝተወሰነ ግዜ ክኸይድ ድሕሪ ምጽናሕ ክሳዕ 1961 ሰውራ ኤርትራ ዝምስረት ብተጋድሎ ሓርነት ኤርትራ ክሰርሕ ዝጸንሐ እሞ ድሕሪኡ ከዓ እንዳተዳኸመ ክመጽእ ክኢሉ። እቲ ቀንዲ ካብቲ ተዳኸሚኡ ዝነበረ ከዓ ናይ ኢትዮጵያ ንኤርትራ ከም ሓንቲ ኣካል ናቱ ምውሳድ ብሃይለ ስላሴ ብኣስራት ካሳ ዝምራሕ ናብ ሕብረተሰብና ጓህሪ ብምእጓድ ነቲ ኤርትራዊ ካብ ዓዱ ክስደድን ንኣደዳ ኣራዊትን ጣንጡን ዓሶን ኩሉ እቲ ንሰብ ዝፃረር ነገራት ኣብኡ ከም ዝሳጣሕ ተገይሩ ማለት እዩ። እዚ ጥራሕ ዘይኮነ ንብረትና እንዲዶም ህፃውንትና ቀቲሎም ከምኡውን ሩባታትና ብስሚ ከም ዝብረዝ ገይሮም። እዚ ኩሉ እኩል ኣይነበረን። እንደገና ከማን ንጥኑሳትን ዓበይቲ ዓድን ካህናትን መሻይኽን ከም ዝቀተሉ ዝዝከር እዩ። ናይዚ ውፅኢት ከዓ ህዝብና ግድን ነይሩ ካብ ሃገሩ ወይ ተፀሚሙ ኣብቲ ዓመፅ ክቕፅል ወይ ከዓ ክስደድ። እቲ ስደት ዝመረፀ ናብ ኣደዳ ከርተትን ሓደጋን እዩ ክበፅሖ ፀኒሑ ማለት እዩ። እዚ ኩሉ ድማ ብእግርኻ መክንደይ ሓደጋታት ኣብ ዘሳጥሕ ንህይወትካ ኣብ ሓደጋ ዘሳጥሕ ኩነታት ሰጊሮም ገለ ንሱዳን ብኡ ጌርካ ከማን ንየመን ወይ ንስዑድያ ወይ ከዓ ንግብፂ እንዳቀፀለ ዝመፀ እንዳንሃረ ዝመፀ እዩ። ድሕሪ እቲ ናይ ሰውራ ኤርትራ ምብርዓን ኣብ ንእስነቱ ወይ ኣብ ሽለንተ ከሎ ንክቅተል ወይ ክቁፀር ድማ ነቲ ህዝቢ ድሂልካ ቀቲልካ ምእሳር እዩ ነይሩ ዕላማ ናይ ኢትዮጵያውያን። ህዝቢ ኤርትራ ግን እዚ ወላ እንዳመረረ ከሎ ብመሪሕነት ተጋድሎ ኤርትራ እቲ ሰውራ እንዳቀፀለ ፀኒሑ ብደረጃ ምቕፃሉ ከዓ ነቲ ሕብረተሰብ ኤርትራ መቁፀይትን መቕተልትን ኩሉ እቲ ንወዲ ሰብ ኣብ ህይወቱ ዘፍርሕ ሓደጋታትን ኣሳጢሖሞ ማለት እዩ። ሕጂ እዚ ከምኡ እንዳኾነ ግን ኣብ ምልስ ኢልና ኣብቲ ታሪክ ናይ ኢትዮጵያ ህዝቢ ኤርትራ ናብ ብሓፈሻ ብእስላም ካብ ብፍላይ ኣብ ከብፅሖ ዝፀንሑ ጉድኣታት እቲ እስላማይ ኤርትራዊ ወላ እውን በታ ንእሽተይ ብሃይማኖቱ ክፈልጥን ክመሃርን ዕድል ዝህብ እኳ እንተዘይነበረ፣ ላኪን እቲ ጻዕሪ ኣይተበለን፣ ኣይተቋረጸን። ንሱ ከዓ እቲ ኤርትራዊ ኣብ እስላማይ ብክእለቱ፣ ብዓቕምታቱ፣ ብባዕላዊ ዓቕምታት ነቲ ዝተመስረተ ናይ ሊቃውንቲ ወይ ክኢላታት ናይ እስላም ወይ እውን ብሙፍቲ ሙክታር ዝምራሕ ዝነበረ ንኣሽቱ ኮሌጃት ማለት ከም መሓት ንኣሽቱ ኮሌጃት ኣብ ኤርትራ እሞ ብዓቕምታት ናይቶም ዓቕሚ ዘለዎም ኤርትራውያን ናይ ንኣሽቱ ሸቐጣት፣ ሸቐጥ ዓይነትን ከምኡ ዝኣመሰለ ናይ ማእተወትን ደኳኩን ዝኣመሰለ እንዳበሉ ደሞዝ ናይዞም መማህራን እሞ እቲ ዝወሃብ ደሞዝ ከዓ ተመሲሕካ ዘይትደሉ ሓደ ውሱን ዝኾነ ምስቲ ዓቕሚ ዝዳረግ ዘይኮነስ ነቶም ሰባት እንተሓመቐሲ ንህይወቶም ክመርሕሉ ዝኽእል ደሞዝ ብናይ ባዕላዊ ተበግሶታትን ዓቕምን እዩ ክኽፈል ጸኒሑ። እዚ ኣብ ቦትኡ ከሎ ንሕና እቲ ብሓፈሻ ኤርትራውያን ማለት እዩ ናይ ንምነዮ ዘይኮነስ ናይ ወይ ከዓ ክኸውን ኣለዎ ኢልና ዘይኮነስ ኩልና ኣሕዋት ኢና። ብህብርና ህዝብና ብሓባር ክነብር ዝጸንሐን ዝነብር ዘሎን እዩ። ግን እቲ ብናይ መግዛእትታት ዝመፀና ፍልልያቱን ዝመከተ ህዝቢ እዩ። ክፈላልየናን ዝፈተኖም ዝመከተ ህዝቢ እዩ። እዚ ከዓ የርእየካ እቲ ንሕና ኩልና ሓደ ህዝቢ ከም ዝኾንና ማለት እዩ። ድሕሪ እዚ ኩሉ ብ1900 ናይ ድሕሪ ናይ 30 ዓመት ቃልሲ ኤርትራ ከም ሃገር ናፃ ኣብ ዝወፀትሉ ብመርሕነት ህዝባዊ ግንባር ኤርትራ ነቲ እንዳፈረሰ ንዝመፀ ሰራዊት ደርጊ ተኪኡ ስልጣን ኣብ ኤርትራ ሒዙ ማለት እዩ። እዚ ስልጣን እዚ ኣብ ዝሓዘሉ ህዝብና ብዕለልታን ብኣዴታት ብዕለልታ ኣቦታት ካብ ብምድባል ብታሕጓስ እዮም ተቐቢሎሞ። እስላማዊ ክርስትያናዩ፣ ምክንያቱ ነቲ ኣብ ልዕሊ ዝወርድ ዝነበረ ግፍዒ ኣኽቲሙ ካልእ ናይ ሓድሽ ህይወት ምምፃእ ተስፋ ስለ ዝነበሮ፣ ካብ ተስፋ ስለ ዝነበረ ወይ ካብ ተስፋ ደቅና ኣትዮም ብዝብል እምነት ስለ ዝተቐበሎ ማለት እዩ። ግን እቲ ሕማቕ ኣጋጣሚ እዚ ሎሚ በፂሕናዮ ዘለና ኢና። ጃነ ኩሉ ቃል ብቃል ኣይኮንኩን ተርጉመልኩም። እቲ ዙብዳ እባ እንታይ ይበሃል፣ እቲ ትሕዝቶ ኩሉ ፀሚቆ የቕሪበልኩም ዘለኹ። ዘጉደልኮ እንተሎ ካብ ናተይ ጌጋ ክኸውን ይኽእል። ይቕሬታ እንተዛጉዲለ ማለት ሽክራን። ወዲ ኣለኹ። شكرا للأخ المترجم. ዲብ ሰነት 1991 ሕኩም ዐስከር ዲብ ኢትዮጵያ ፈርሳ ወእብ ቅራር ሃግፍ ሀጋ ወወጥቃ ወሜርሓዩ መንግስቱ ሃይለማርያም ውድይቱ ትርከቡ እብ ነፋሪት ሀርባ ወሰውረት ኤሪትርያ ተንዚም አልጀብሀ ሸዕብያ ለተሕሪር ኤሪትርያ አስመራ አታ። እማትና እብ ብቅዕ አፈን ዐለለያ ወምን ልበን ዑት ፈርሐያ ከላሺና አሳቀራ ወሸዐብና ቤረቁ እስክ ሰመ ረፍዓ ወረቢሁ ሐመዳ ሐላ ወሰሰዓ ወግድም ሐልፈት እኪት መራር ወመቀት ሰኔት ጥዕም ቤላ ወሐላ። ኩለነ ፈርሐነ እስላምና ወክስታንና ወኩለና ዐድና ግል ነአቅብል ከባከብና። ላኪን ኢሬመት ፈርሐትና ወኢዴመት እቅባላትና ለማረት መንበሮት በዲር ዑለማነ ምን ጀዲድ ገንሐዋ ወአዜማ ተከሰው እባ። ሰነት 1994 ሚላዲ ምን አብያቶም ጌልያይ ገለዮም ወምክራዮም አቅዋ። ጌልያይ ገለዮም ወምክራዮም አቅዋ ወሽንቶም አሬማ ወኔስአዮም ኢተአመራ ሐረከት ልጅሃድ እንቱም በሀለው ወሃቢይን እንቱም በሀለው እኽዋን ሙስሊሚን እንቱም በሀለው ጀብሀት ተሕሪር እንቱም ሓምሻይ መስራዕ በሀለው። ምን ከረን ወምሰዋዕ ወግንዳዕ ወአስመራ ወቀሮራ ወመንሱራ ወሐጋት ወዐደርዴ ወአጉርዳት እት ላሊ ጠላም ሴርቃይ ሰርቀዮም ወሼትፋይ ሸትፈዮም ወእስክ እለ ዮም ማይታም ቶም መሕያያም ኦሮ ኢደልዮም። ሕኩመት ሸዕብየት ኢረኤናሆም ወኢነአምሮም ወኢነስአናሆም ቤለት። ምኒነ ወኬን ሕዘዎም። አንስ ዕንታቱ ጃምም ኒት ወብህሩር ግራሆም ሐድገው። እለ ዑለማነ ረክበው ላመ ሐውነ ክርስትያን ኢተዐደዮም። ርይሞም አንጠጠ ወቅሩቦም ሰሐበ። አቡን ቤት ክርስትያን ኦርቶዶክስ ሰጀነ ወብዝሓም ምን ቤንጠ ተአሰረው። ወህተ ዲብ እንተ ለናይነ ህዬ ምን ኩሉ ተአኬ ዕጽፍ ዲብ እንተ ትከሬት ዲብና። ናይ ሀይለ ስላሴ ወአስራት ካሰ ወከማንዳሶም ዲብ እምብል ናይ አሰያስ አፍወርቂ ወእሉ ለተሌ እኪት ምን ሜርሐት ሸዕብየ ገንሐተነ፣ ከምለሀ ዲብ ተአኬ ከሬት ዲብነ። ምን ጀዲድ እብ አሰረ ከደን ፈገርነ። ወሬሕ አፍግር ጠብጠብተነ። ወከምሰል ሔልያይ ትግራይት አልአሚን ዐብደለጢፍ ረሕመት ረቢ ትትከበቱ ለቤለየ ቤልና። እላመ ተሐልፈኒተ ዲብ እብል ወቀበት ስናቼ እገሴ ሐሊፍ አቤት እድንያ ወአቤት ሰኔ። ወከምሰል በዲር እኪት ሓለፍነ፣ ወከምሰል በዲር እኪት ሓለፍነ እብ ሰብር ምስል ውዳይ አዜመ ሒለት ብነ ወቁድረት እኪት ግል ነሓልፍ እብ ሰብር ምስል ውዳይ። ከመ ሔል ትግራይት እሱር እድሪስ መሐመድ ዐሊ ለቤለየ እምብል ኢትጃምም ወኢትብከ ታቼ ተአቀብላ ሰብር ውዴ። ወእትለ እበጥር ለትርጀመት ግል ተርጅም። ወሹክራን። ኦኬ፣ ሽክራን ዶክተር። ግርም። ገሊኦም እኳ ዘይተሓጎሱ ኣለዉ ካብ ምትርጋመይ፣ ግን ደሓን ኣነ ዝከኣለኒ ክገብር። ዓላ ኩሉ ሓል፣ ላኪን እንሻላ ሕጂ እውን ትሕዝቶ ከብፅሕ ማለት። ድሕሪ 1991 ኤርትራ ድሕሪ ናፃ ምውፅኣ፣ ህዝቢ ኤርትራ ብተሓጓሱ ብኩሉ ዝከኣሎ እዩ ገሊፅዎ። ብኣዴታት ብዕልልታ፣ ኣቦታት ብምድባል፣ ከምኡውን ናፅነትና፣ ሃገርና ካብ ባዕዲ ናፃ ምውፅኣ ናይ መጠረሽታ ክፉእ ወይ ከዓ ሕማቕ ዘሕለፍናዮ ዘመን መደምደምታ ክኸውን ኢሉ ዝተተምነዮ ሓቂ ኢሉ ስለ ዝተቐበሎ፣ እቲ ህዝቢ ታሕጓሱ እስላማዩ ክርስትያናዩ ብሓባር እዩ ክገልፅ ፀኒሑ። ብምቕፃል ግን እቲ ስርዓት ነቲ ን30 ዓመት ዝደመየ ህዝቢ ብፀላኢ መንግስቱ ሃይለማርያም ብነፋሪት ገይሩ ካብ ኢትዮጵያን ካብ ኤርትራን መግዛእቲ ድሕሪ ምህዳሙ፣ እዚ ስርዓት እዚ ምራሕ ዝነበረ ንኤርትራ መንግስቲ ኮይኑ ቆመ። እንደገና ንኤርትራዊ ካብ ኩሉ ከተማታት ኤርትራ ብፍላይ ከዓ መጀመርታ ክጅምር ከሎ ንእቶም እስላም ክኢላታት ወይ እውን ሊቃውንቲ ወይ እውን እስላም ዘበሉ ብዝተፈላለየ ስያሜታት እንዳተኸተለ ናብ ኩሉ ከተማታት ኤርትራ ካብ ቆረራ፣ መንሱራ፣ ካብ ኣቁርደት፣ ካብ ኩሉ ከተማታት እኮ ካብ ከረን፣ ካብ ኣስመራ ብሰላሕታ ናብ ገገዝኦም እዩ ክወሮም ጀሚሩ፣ ከጥፍኦም ጀሚሩ። ዝኾነ ሰብ ዝሓተተኻ ንሕና ዋናታት ከም ዘይኮንና፣ ንሕና ፈፂምና ከም ዘይንፈልጦም እዮም ገሊፁ ማለት እዩ። እቲ ዘሕዝን ግን ንብዓተን ዝመልኣ ኣዴታትን ብሻቕሎት ዝተሳቀዩ ቆልዑትን ግን ሓዘኖም ክሓብኡ ዘይክእልሉ ደረጃ ይበፂሑ። እቲ ስርዓት ግን ፈፂሙ ከም ዘይፈልጦም፣ ገለ ሓንሳእ ብዋሃቢን ሓንሳእ ከዓ ብእስላማዊ ምንቅስቃሳት ወይ ብጅሃድ እንተ መቐፀልታ ሽም እንዳሃበ እዩ ንኤርትራዊ ካብ ገዝኡ ከም ብሰላሕታ ለይቲ እንዳጥፈአ ክቕፅል ፀኒሑ ማለት እዩ። ብድሕሪኡ እውን እዚ ስርዓት እዚ ፈፂሙ ኣብኡ ጠጠው ኣይበለን። ንኩሉ እቲ ሕብረተሰብ ኤርትራ ኣብ ፍርሕን ኣብ ራዕዲ እንዳእተወ ፀኒሑ። ሕጂ ኣብ ከምዚ ኩነታት ናይ ነፍስሄር ኣለሚን ዓብደለጢፍ ደርፊ እላመ ተሃልፈና ተገብእ ወመቀሎት ስናቸ ተንሴ ወይ ከዓ እዚ ሓሊፉለይ ኣብ መንጎ መሰለይ ዶ ይኮርዐ ይነብር ይኸውን ትብል ደርፊ ተዘኻኽረና። ንሱ ከዓ ንዳግማይ እቲ ግዜ እቲ ንፀላኢ ከሎ ኣብ ኤርትራ ስለ ዝተባህለት እንደገና ካብ ዳግማይ ንኤርትራዊ መንግስቲ ወይ ከዓ ናይ ሰውራ ኤርትራ ውፅኢት እየ ዝብል ኣብ ህዝቢ ኤርትራ ዘብፅሖ ግፍዒ እዩ ዘረጋግፀልካ። እዝን እትን ኮይኑ ስርዓት ህግደፍ በዚ ጥራሕ ኣይተወሰነን። ተመሊሱ ነቶም ክርስትያን ኣሕዋትና ኣይገደፈን። ንኣብነት ንኣቡን ናይ ኦርቶዶክስ ምስኡ ብርእይቶ ስለ ዘይተሰማምዐ ንበሎ ወይ ብዝኾነ ይኹን ምኽንያት ገይሩ እዩ ክኣስር፣ ብድፍረት ኣሲሩ። እንደገና ድሕሪኡ እውን ንጴንጤ ንዓኣቶም እውን ብተመሳሳሊ እዩ ኣሲርዎም ማለት እዩ። እዚ እውን እንደገና ክሳዕ ጃበይ ከም ዘሎ ብሂወቱ ኣሎ ዶ የለን ዘይንፈልጦ ናይ እድሪስ ሓመድ ዓሊ ደርፊ ተዘኻኽረካ። ሕጂ እታ ወረቐት ወዲአ ፀኒሐ፣ እታ ሽማታ ደርፊ ኣይፀሓፍኳን፣ ግን ደሓን እድሪስ ሓመድ ዓሊ ብዙሕ ከም ስለ ትፈልጥዎ ብዙሕ ደርፍታት እዩ ዘለዎ። ደሓን ዶክተር ጀላለዲን ዳሕራይ እንተደጊመ መሊሰ ከምፅኣ ማለት እዩ። እዚ ኩነታትና እዚ እዩ ዝመስል። ሽኩራን ኣብዚ ወዲኡ ኣሎ። ከማ ዶክተር ክምሰለ ለምን ተተሓጭሩ ሰኒ ትግል እየ። لأنه طوال رسالة ما شرطا كده بصحة، أنا ما مترجم حريف، يعني أنا يعني معترف به، أنا محاولات تقول يعني. شكرا. قومات تنبل. ሽኩራን ወአምካቱ ወአናማ እንደ አትሓጨርኩ እብሉ። ከምሰል በዲር እኪት ሓለፍና፣ እብ ሰብር ምስል ውዳይ፣ አዜማ ሒለት ብና ወቅድረት ሓልፍ እብ ሰብር ምስል ውዳይ። ከም መሒልያይ ትግራይት እሱር እድሪስ መሐመድ ዓሊ ኢለየ እምብል፣ ኢትጃምም ወኢትብኬ እንታቼ ተአቀብሎ ዐድከ ሰብር ውዴ። ሓይሳም ሐውዬ ውላድ ዐጄ። ምን እለ ሓለት እኪት ራብጠት ዑለማእ ኤሪትርየ ትወለደት። ሰበት አቅበሎት እት ዐድና መረት ዲብና። ምን እለ ሓለት እኪት ራብጠት ዑለማእ ኤሪትርየ ትወለደት። ሰበት አቅበሎት እት ዐድና መረት ዲብና። ወፍትሕ ሐቅና ለለሀይበና ዲብ ምድርና ኢረከብና። ወሰበት ዑለማና ዐዶም ጠበት እቶም፣ ወማይ ፈርሀት መልአዩ አፍዎሆም፣ ምንኮር ኢልብሎ ወእት ከደን ሸተተው ወዲብ ሙዓስከር ላጅኢን ወሙድን ሱዳን ወየመን ወስዑድያ ወኡሮባ ወአምሪካ ወአውስትራልያ ወድወል አስያ ካፈለው ወሰክነው። ሙአሰሰት ዐባይ ኩሎም ዲብ ለጀምዖም ሐዘው። እትሊ ለሀለው ምድር አዳሞም ዲኖም እግል ለዐልሞ፣ ሐራም ወሐላል እግል ሊበሎ፣ ሕጉዞም እግል ለዓውኖ፣ መሳጅዶም እግል ለዐምሮ፣ ወምስል ሕድ እግል ልግመው ወለአመቅርሖ። ወተአምሮ ኩሉ ፍክረት አካን በአ ወዘማን ምኑ ቀንጥ ወሰብ በአ ምኑ ትትበገስ። ወፍክረት ራብጠት ዑለማ ኤሪትርያ ምን ሑዳም ዑለማ ኤሪትርያ ዲብ ምድር ዐረብ ለነብሮ በገሰት። ስምናራት ወደው እላ እብ ለዐል ወእብ ተሐት ፈንቀለዋ፣ ወሐቆ ተማም ሀጠዋ፣ ወሑቃን ወድበድ ወደው ምና፣ ለጅነ ተሕዲርየ ሐረው ምኖም፣ አውራቅ ሙእተመር ወአካነቱ ወዘማኑ እግል ልስመው ወጀዋባቱ እግል ልክተቦ ወለ ለዐንቁፎም ምኑ ወከፎ ለመዐንቃፉ ልትዐደው እግል ለአዳውሮ። እትለ አበጥር ሙተርጅም እግል ልተርጅም። ሽኩራን ዶክተር። ኦኬ፣ ተንቋዕ ደርፊ ተመሊሳ ማለት እዩ። እላማ ተሓልፈኒ ተገብእ ወቀበት ስናች። ኖ፣ ኖ፣ እዚኣ ጃምዕ እንታቸው ይትብከ እግል ተቕብላ ተዓጥቀ ሰፍር ወደ ዝብል ናይ ነብስሄር እሱር ዘሎ፣ እንሻላ፣ እሱር እድሪስ ሓመድ ዓሊ የዘክረና። ንሱ ኸዓ ኣይትሕዘን እንድዒ፣ ሕጂ ከመይ ክትርጉሞ ኣይትሕዘን፣ ኣይትስተንትን፣ ዓይነይ ክምለስ እያ ዝናፍቕ ዓደይ እያ ትብል መሰለኒ እታ ትርጉም። ክናፍቕ ዓደይ፣ ዝናፍቕ ዓደይ እያ ትብል። በጺሓ ክትከውን እታ ተርጀማ ጽቡቕ ገይረ ተስፋ እገብር። ሕጂ እዚ ድሕሪ 1991፣ እቲ ተመክሮና ኩልኹም ከም ትፈልጥዎ፣ እዚ ኣብ ኤርትራ ዘሎ ስርዓት ንኤርትራዊ ክብርታቱ ፈጺሙ ኣብ ዝተሓተ ደረጃ ዘውረደን ኣብ እስር ቤታትን ኣብ ወሲድ ኣሲርካ ከማን ከም ሰብ ኣበይ ከም ዘሎ ዘይነግርን ድሕሪ ምጽንሑ፣ እቲ እስላማዊ፣ እዚ ተበግሶ ምትእስሳር እስላማዊ ሊቃውንቲ ወይ ከዓ ምትእስሳር ሊቃውንቲ እስላም ብዙሕ ግዜ እዩ ወሲዱ። ንሱ ከዓ ነቲ ብሰንኪ እቲ ስርዓት ኣብ ኢሮጳ፣ ኣብ ኣሜሪካ፣ ኣብ ኣፍሪቃ፣ ኣብ ኩሉ ቦታታት ፋሕ ኢሉ ተነዚሑ ዘሎ እሞ፣ ዕድል ረኺቡ እቲ መሰረታዊ ሓጢኣትን እቲ ስነ ስርዓት ናይ እስላምን ዝብሎን ዝበኾረ ንዑ ከመይ ገይሩ ከም ዝትክእ፣ ከመይ ገይሩ ኣብ ዘለዎ ቦታ መጺኡ ንእምነቱ ኣብ እምነቱ ከም ዝጸንዕን፣ ነቲ ብሰንኪ ዘይምፍላጥ ዝወርዶ ሓደጋታትን ንኽወግድ ከም መደብ ሒዙ እዩ ተላዒሉ። ኣብዚ ንኽበጽሕ ብዙሕ ዘመናት እዩ ኣሕሊፉ፣ ግዜ ወሲዱ። ኣብ መጠረሽታ ግን ኣብ ዝኾነ፣ ኣብ ኩሉ ቦታ ፋሕ ኢሎም ዘለዉ በዚ ጉዳይ እዚ ዝግደሱ ኤርትራውያን ምሁራት ወይ ሊቃውንቲ ንበሎም ወይ ክኢላታት፣ ነዚ ኣብዚ ጉዳይ ንኽበጽሑ ኣኼባታት ብውሑዳትን ብብዙሓትን ኣብ ኩሉ ዓለም ምስ ዘለዉ ክራኸቡ ጻዕሪ ይግበር ነይሩ። እዚ ጻዕሪ እዚ ኣብ መደምደምትኡ፣ ድሕሪ ብዙሕ ስራሕን ድሕሪ ብዙሕ ምምኻርን፣ ኣሰናዳኢ ሽማግለ ኣቑሙ። እዚ ኣሰናዳኢ ሽማግለ እዚ ነቲ ኣብ ዝኾነ ከባቢ ዕድል ናይ ትምህርቲ ዘይረኸበ ከምህር፣ መሳጊዱ ክዕምር ወይ ከዓ ክሰርሕ፣ ንእታቱ ብግቡእ ከምህር ዝብል መደባት ሒዙ ነዚ ፃዕርታት እዚ ክካየድ ከሎ ቀዋሚ ቤት ፅሕፈት ክህልዎ፣ ንፁር መርሕነት ክህልዎ ነዚ ኩሉ ተዳሉ ሽማግለ ኣውፅኡ። እዛ ሽማግለ እዚኣ ከም ኣሰናዳኢት ኮይና ዝጥዕማ ቦታን ዓድን ንክትእከብ ብመሰረቱ ከዓ እቲ ዓሊምና፣ እቶም ዓሊሞሞ ከም ሕላገት ሒዝናዮ ዘለና መደብ ንክተዕውት ሓላፍነት ብዝተዋህባ መሰረት ኣብዚ ኣኼባ እዚ ዝተባህለ ክተብፅሓና ክኢላ ኣላ ማለት እዩ። ስለዚ ንሕና ብዜሮ ዝተላዕለ ዘይኮነ ብዙሕ ዓመታት ዝወሰደ ፃዕሪ እዩ። እዚ ናይ ሎሚ ሽማግለ ዘሎ ክቕውም ዝገበረ እያ ትብል ማለት እዩ። የቐንየለይ። ማይክ ንዓኻ ዶክተር ጀላለዲን። شكرا. لجنة تحضيرية ሐረው أوراق مؤتمر ወአካነቱ ወዘመኑ እግል ልስመው ወጀዋባቱ እግል ልክተቦ ወለለዐንቅፎ ምኑ ወከፎ ለመዐንቃፉ ልትዐደው እግል ለአዳውሮ። ወረቢ ሰደዮም ወወፈቀዮም ወለለዓውኖም ሰብ ኼር ረክበው ምን ዐዶም ወሙእተመሮም ዲብ እስተንቡል ዐቅደው ምን 15 እስክ 16 ምን ሸህር ማዮ 2015 ሚላዲ እብ 70 ዓልም ሐድረው። ምን 100 ዓልም ጀዋባት ለትከተበት እቶም ምን ኩል ገባይል ኤሪትርያ ወዐዶታታ ወመዛህብ እስላም ሱፊ ኢቤለው ወሰለፊ፣ ኸትሚ ኢቤለው ወወሃቢ፣ እኽዋኒ ኢቤለው ወአንሳሪ፣ ኩሉ መጣ ወኩሉ ተሃጋ ወኩሉ ሐመ ወተሐመ ወኩሉ ግለቱ ባልሳ። ወላመ ሙፍቲ ኤሪትርያ ሼኽ አልአሚን ረቢ ልርሐሙ ጀዋብ ሊካ ንክተብ እቱ በሀላ። ላኪን ፈርሀነ እቱ ምን እኪት ወአመርነ ከም ጀፈርነ ኢቀርብ ወገበይነ ኢከይድ። እትለ እበጥር ሑነ እግል ልተርጅም። ኦኬ፣ ሽክራን። ኦኬ፣ ግርም። እቲ ኣሰናዳኢ ሽማግለ ብዝተዋህቦ ሓላፍነትን ነቲ ከሳልጦ ዘለዎ መደባትን ድሕሪ ምስራሕ፣ እቲ ብሽሕን ንሱ ኸዓ ናይ ኣኼባ ዝግበረሉ ቦታን ተሳተፍቲ ናይቲ ኣኼባን ውክልናታቶምን ነዚ ኩሉ ሰሪዑ ናብ መደብ ከእቱ ዝተህቦ ዝነበረ ሓላፍነት ዕለት 16፣ ካብ 15 ክሳብ 16 ማዮ ማለት 2015 ነቲ ኣኼባ ክፅውዕ ክኢሉ ማለት እዩ። እዚ ኣኼባ እዚ ክፅውዕ ነዚ ጉባኤ እዚ ክንኣቱ ከሎ ካብ እስታንቡል ከም ናይ መራኸቢ መሳለጢ ካብቲ ኩሉ ተመሪፁ ዝነበረ ቦታታት ስለ ዝተመርፀት ወይ እውን ዕድል ኣብኡ ክግበር ስለ ዝተኻእለ እቲ ውሳኔ ኣብኡ ቅቡል ተወሲዱ። እዚ ሽማግለ እዚ ክሳብ ኣብቲ ጉባኤ ክእቱ ብ70 ዝኾኑ ሊቃውንቲ ወይ ከማን ክኢላታት ናይ እስላም፣ እስላማውያን ክኢላታት ዝሳተፈ ክኸውን ካብ ኩሉ ክፍላት ዓለም ማለት እዩ። ዋላ ንምፍቲ ኤርትራ እግዚኣብሔር ብራሕመቱ ይቀበሎ ወይ ካብ መንግስተ ሰማይ የዋርሶ። ንዕኡ እውን ከይተረፈ ንሸኽ ኣልኣሚን ሙፍቲ ናይ ኤርትራ ዝነበረ ክርከብ ይወደብ ነይሩ። ግን ንህይወቱ ስለ ዝተፈርሐ ዝኾነ መራኸቢ ዕድላት እውን ብዙሕ ንህይወቱ ስለ ዝፈራሕና ነቲ ክንረኽቦ እውን ዕድል ስለ ዘይነበረ እቲ ህይወት ኣታ ረብሽትና እምበር ብሂወት እንተዝነብሩ ናይ ምተኻእለን። ምክንያቱ ከዓ ሓደ ንሂወቱ ዝሓደጋ፣ ካልኣይ ከዓ ነቲ ናይ ስርዓት ፀጥታ ኣብ ግምት ዘእተወ ነይሩ። ግን ከም ሓሳብ ነይሩ ንክብል እየ ዝገልፆ ዘለኹ። እዚ ሽማግለ ኣሰናዳኢ ሽማግለ እዚ ካብቶም መዛህብ ናይ ዝበሉ ዋላ ሰለፊ ናይ ገደፈ፣ ኣኽዋን መስልሚን ናይ ገደፈ፣ ዋላ እውን ዝኾነ መዛህብ ዝበሃሉ ዘለዉ ብተፈላለየ ኣፀዋውዓ ዝፅውዑ ኩሎም እዩ ከሳትፍ ገይሩ ብዘይ ኣፈላላይ። ንሱ ከዓ ነቲ ኣብ ዕለት ካብ 15 ክሳብ 16 2015 ዝተጋብአ ጉባኤ ናብ ምእታው ዝገበረ ብምስጋና ይሓልፎ ወይ የቐንየለይ ኢሉ ማለት እዩ። شكرا. شكرا لك. ومن إلي مؤتمر مجلس شورى تحرى ومجلس شورى رئيسه ونائبه ونائب رئيسه حرى وأمين عام رابطة علماء إريتريا حرى وأمين عام التكمسلة مكاتبه أمانات لبولا ودا. ورسميا سجل رابطة علماء إريتريا ዲብ ዓባይ ብሪጣንያ መዲነት ብርሚንግሃም ታ ሙአቀት መክተባ፣ መዲነት አስመራ ታ ዳይም መክተባ። እትለ በጥር ግል ተርጅም። شكرا. እዚ ኣኼባ ጉባኤኡ ኣትዩ። ኣብዚ ጉባኤ እዚ ባይቶ መሪፁ፣ ኣሚን ኣልዓም ጠቕላላ ሰክረታሪ ኢና ንብሎ። ኣሚን ኣልዓም ጀ ብትግርኛ ከመይ ይፈልጥ? ኣሚን ኣልዓም ወይ ከዓ ጠቕላላ ሰክረቴር መሪሑ፣ መሪፁ። እንደገና እውን መጅልስ ኣልኡመና እቲ ኩሉ እቲ ሽማግሌታት ከም ግቡእ መሪፁ፣ ድሕሪ እዚ ዋና ጸሓፊ እዚ ከማ ምሽክላ ዋና ጸሓፊ ድሓን፣ ዋና ጸሓፊ ግን እዚ ኡመና ኣይመስለንን። ዋና ጸሓፊ ድሓን ከም ዘላታ ንቐጽላ። ሕጂ እዚ ባይቶ ከዓ ኣቑሙ ማለት እዩ። እዚ ባይቶ እዚ ናብ ግዝያዊ ቤት ጽሕፈቱ ኣብ ዓዲ እንግሊዝ ቤርሚንግሃም እዩ ክኸውን ግዝያዊ ቤት ጽሕፈቱ። ካብኡ ከዓ ስርሑ ክጅምር እዩ። ስለዚ ምትእስሳር ሽሙ ከዓ ምትእስሳር ሊቃውንቲ ወይ እውን ክኢላታት እስላም ብዝብል ክስመ ተወሲኑ እዩ። ኣቦ ወንበር ኣቦ ደሓን ጀማ በልያ እንደ ዘለኹ ደሓን በታ ናይ ኣሚን ብናይ ኣርባዓ ንውሰዳ፣ በታ ንውሰዳ። የቐንየለይ ዶክተር ጀላል፣ أهلا بك، أهلا مايك لك. እላታ ራብጠት ዑለማ ኤሪትርያ ለልቡላ ፍትሓ ወድስቱረ ልብል ግል ዳዕወት እስላም፣ እስላም በስ ድም ሙአሰሰታ ሲያሰት ኢሸቄ ወምስል ሓዛብ ሲያሰት ዲብ ሲያሰት ጀር ወመትናጃር ኢትብል ወኢትትናባሕ ወትትናታሕ ኩሉ ትኸድም እብ ዳዕወታ ወኩሉ ትነስሕ እብ ቆለታ። ሰኒ ወዴከ ወእኩይ ወዴከ ቆለት አማን ዲብ እንተ ግል ኩሉ ትብላ። እሊቱ ገለዳ እቡ ለተአሴርር። ብላ በጥር ግል ተርጅማ። ኦኬ፣ ምትእስሳር ሊቃውንቲ ኣስላም እዚኣ እያ። ንሱ ኸዓ ቅዋም ኣቋቁማ ንእምነት ናይ ምስልምና ዘለዎም ኣስተምህሮ ምሃብ፣ ብዓቕማ ብዝቃወማ ከዓ ዝርጋሐኣ ናብ ኩሉ ኤርትራውያን ዝርከብዎ እስላም ዝርከብዎ ቦታ ንምባል እዩ። ፃውዒት ዳዕዋ ሕጂ ፃውዒት ናይ ፃውዒት ዲና ድሓን ብዳዕዋ ንሕለፍ ፈረንሳውን ትርጉማ ቀላል ስለ ዘይኮነት ፃውዒት ንእስላማዊ መሃይምነት ምጥፋእ ኢልና ንውሰዳ። ዝኾነ ፖለቲካዊ ፀቕዒ ዘይብላ ዕላማ ንፁር ዝኾነ ነቲ እስላማይ ብግቡእ ሃይማኖቱ ፈሊጡ ንእምነቱ ከፅንዕ እዩ እቲ ዕላማ ናታ። ከምቲ ኩሉ እምነታት ዝብሎ ከዓ ንጌጋ ጌጋ፣ ንቁኑዕ ቁኑዕ፣ ሓጢኣትን ዘይሓጢኣትን፣ ሓጢኣት ኣብ ዝስራሓሉ ሓጢኣት እዩ ዝብል፣ ኣብ ንሓጢኣት ዝደፋፍኡ ክረኣዩ ከለዉ ከዓ ኣስተምህሮን ብንቕሓትን ምምካት እዩ። እዚ እዩ እቲ ቀንዲ ዕላማታት። ዝኾነ ፖለቲካዊ ፀቕዒ ወይ እውን ፖለቲካ ምትእትታው ኣይተኣምንን። ብንፅር ዝበለ ነቶ ዕላማኣ ነቶም ኣብ ዓዶም ብርግፅ ግቡእ መሰላቶም ዘይረኸቡ ኣብ ዝኾነ ዓለም ፋሕ ኢሎም ዘለዉ ምንቕቓሕ እዩ እቲ መደባ። ነዚ ከዓ ክተዕውቶ ክትፅዕር እያ ማለት እዩ። ሽክራን። ሹክረን። ሓይሳም መተንሲቼ ወሓይሳም ሓውየ፣ ሚተ ዳዕወት እስላም ወዳዕወት እስላም ለልቡላ እብቱካ ትብል። ኦረ ረቢ ፌጥራይኩም ወኼልቃይኩም ዕበዶ፣ እሉ ፍርሆ ወምኑ ሕዘው ዓፍየትኩም ወርዝቅኩም። ወሱነት ነቢይኩም መሐመድ ወገበዩ ምና ኢትሸንከፎ ወወለት ገበይ ኢትንስኦ። ሰላትኩም ሰለው ዲብ አውቃታ ወሶምኩም ሱሞ ወእስክ መካ ሐጅጆ ወዘካትኩም ሀቦ ምን ንዋይኩም ወሐረስኩም ወማልኩም። ወአመት አጀኒትኩም ውደው ወዲብ ዲን ዓብዎም ወምን መተይ ወቅማር ወሪባ ወዝና ወምን ሕምቅና ወሕውና ወአከይ ጃህ ወአከይ ውዳይ ሪሞ ወረቢኩም አስተግፊሮ። ተውዲሕ እሊ ወሽርሐቱ ዑለማ ቀንጦ እቡ አዳም ልሰአሎም ወህቶም ለአፈቱ ወመሰል ትግራይት ልብ ዓልም እንደ ገብአካ ኢተአፈቲ ወጃህል እንደ ገብአካ ሕመዳይ ኢተአተንሴ። እትለ እበጥር ሑነግ ልተርጅም። ኦኬ፣ ሽክረን። እቲ እዛ ስብከት ኢሉ ኣሎ መስለኒ፣ ጀርማን ናተይ ስብከት እዩ፣ ዳዕዋ ስብከት ኢልዋ ኣሎ። ላኪን ደሓን ብኣ ክንቅበላ፣ ተቀበላ ደሓን። እዚ ናይ ስብከት ምትእሳእ እዚ ዳዕዋ ናቶም ንጹር ዕላምኦም ንጹር ከኣ እዮም ክሰርሕዎ መዲቦም ዘለዉ። ሕጂ እንታይ ከትእምነት ንእስላማይ ነቲ ብግቡእ ሰላቱ ሓሙሽተ ፈርድ ናይ ሰላቱ ሱና፣ እቲ ሱና ክትብል ኣብ ግዜ ጾሙ ኣብ ግዜኡ ክሰግድ፣ ኣብ ጾም ናይ ረመዳን ከብል፣ ንመካ መዲና ክሕጅጅ፣ እቲ መሰረታውያን ናይ እስልምና ዘለዉ ነገር ከም ግቡእ ተረዲኡ ክግብሮም፣ ከማልኦም፣ ምጽዋት ክህብ፣ ካብ ገንዘቡ፣ ካብ ኩሉ፣ ካብ ዘርኦን ካብ ኩሉ ዘጥረዮን ዘካት ክህብ፣ እዚ ብሓደ ሸነኽ ማለት እዩ። ብኻልኣይ ሸነኽ ከዓ ካብ ሕማቕ ተግባራት፣ ጸያፊ ዝኾነ ተግባራት ከም በዓል መስተ፣ ከም በዓል ቁማር፣ ከም ዝኾነ ነፍሲ ዝኽልክል ሓጢኣት ምዃኑ ዝሕብርን ዘነቅሕን፣ ናይ ኣብ ጽቡቕ መንገዲ ዝመርሕን ኮይኑ ነዚ ንክትግብር ብዘለዎ ዓቕሚ ይሰርሕ። ኣብ ኣብ ሕብረተሰብና ዘሎ ኣብቲ ኣብ ሃይማኖት ምስልምና ንዝብል ብግቡእ ንነፍሱ ከኽብርን ንኻልኦት ከኽብርን ብኡ መጠን ከዓ እምነቱ ኣብ ቅድሚ ኣምላኽ ክዕቢ እንታይ ይበሃል እዚ ከም ኣማኒ ናይ ምስልምና ከዓ ነቲ ብስነትላ ረሱሉ ነቢ መሓመድ ዝተለኣከ መልእኽቲ ብግቡእ ክቕበልን ናይ እስላም ኣምር ከም ሓደ ናይ ኩልኻ ንፍትሒ ማለት ጥዑይ ሰብ ኣብ ጥዑይ ሰውነት ኢና ንብሎ ላገራይ ክብል እዚኣ ካብ ናተይ ካብ ይኮንኩን ያኒ ጥዑይ ሕብረተሰብ ናይ እስላም ምህናፅ እዩ እቲ መልእኽቲ ኢሉ ማለት እዩ። ሽክራን። شكرا. ወከመ ትርእዋ ህሌኩም እኩይ ወሰኒ ባጥል ወሐቅ ዲብ ሕድ ተሐምረጋ ወተሓበራ ወኦሮ ምን ሕድ ኢፈንትዩ እምበል ዓልም። ባጥል ልባስ ሐቅ ለብሰ ከነቅማ ወሐቅ ባጥልቱ እንደበሀላ አከይ ወጅህ ተሀየባ። ሰበት እሊ ዓልም ዲን ሰኒ ሕዙይቱ ወሰኒ ሕሙይቱ ረቢ ልስአሉ ፈንጎሕ ወአዳም ሸክዩ ምንኮር ምን ኢልብል። አጀኒትና ዲብ ዐድ ወዲብ ከደን ሰበት ዲኖም ቀወው ገለ ምኖም ምን ገበይ ሐቅ ሸንከፋ ከእስክ ባጥል ጌሳ ሐቅቱ ዲብ ልብል እት ዳዕሽ ተሓበራ ወአዳም በሪእ ሓረዳ ወእትሊ ውዳይ ዳዕሽ ለወጥቀው ወእትሊ ውዳይ ዳዕሽ ለወጥቀው ለገብአው ልግበኦ ምን ኢአምር ወአከይ አምር አተው። ወለበዝሐ ምን ዳዕሽ ሸባብ ምን ሴኩላሪዝም ዐልማንየት ዐዶታት ለመጠው ቶም፣ እት መዳርስ ለተዐለመው ቶም፣ ሙስሊሚን ቶም፣ ወላኪን ምን እስላም ባርሀት ኢለአምሮ ወጻልመት ውክ ቤለዎም ከምሐ ግረ ተላይ ለትትበገስ ወትበገሰው። ሕነ ዲብ ራብጠት ዑለማ ኤሪትርያ ሰኒ ለአግሄና ኩሉ እሊ ወአካን ፋይሐት ወዐባይ መልእ ምን ህመትና ወዐቅልና። እትለ እበጥር ሑነ እግል ተርጅም። معلش شوية، شكرا دكتور. شوية صوت قطع مني على ما بعرف كم ثانية تقبي أمر، لكن سامعه لك قبل. እንደበግ ኣምን እንሻላ ርሳለት ክለብፅሓ በጋ ምትእሳር ሊቃውንቲ ኣስላም ንጌጋ ወይ ከዓ ናብ መንገዲ ልማት ወይ ከዓ ናብ ሕማቕ መንገዲ ንዝወስድ ከም ጉጉይ ከብርህ ናብቲ መንገዲ ራህዋን ናብ መንገዲ ኣምላኽን ዝመርሕ ከዓ ከምህር እዩ እቲ ቀንዲ ከም ዕላማ ወሲድዎ ዘሎ። እዚ ዕላማ እዚ ንኽዕውት ከዓ ንኩሉ ዝከኣሎ ክገብር ተዳልዩ ኣሎ። እንሻላ ከዓ ክንበፅሖ ኢና። ኣብ ሓደ ሕብረተሰብ ኣብ ኩሉ ሕብረተሰብ ማለት እዩ እምነታት ወይ እምነት ናይ ምስልምና ከም ሃይማኖት ንሰብ ኣብ ጥዑይ መንገዲ ዝመርሕን ነቲ ጌጋታት ዝእርምን ናብ ቁኑዕ መንገዲ ከዓ ዘተባብዕን እዩ። እዚ ስለ ዝኾነ ከዓ ነዚ ብዘይ ብሳብ ምፍላጥ ክጋገ ስለ ዝኽእል ሕብረተሰብ ወይ እውን ሓደ ሰብ ወይ እውን ብዙሓት ሰባት እቲ ምትእሳር ሊቃውንቲ እስላም ከም ተበግሶ ወሲድዎ ዘሎ ነዚ ኣሪምካ ጥዑይ ሕብረተሰብ ኣብ እምነቱ ፅኑዕ ዝኾነ ሕብረተሰብ ምህናፅ እዩ ማለት እዩ። እዚ ንክበፅሕ ብዙሕ ዓቕምታትን ከም ዝድሊ ንፁር እዩ። እቲ ማሕበር ላኪን እቲ ማሕበር በዚ ተዘሪቱ ክተርፍን እዩ፣ ፃዕርታቱ ክቐፅል እዩ። ስለዝኾነ እዛ መጠረሻ ሽውያ ድምፂ ተቋሪፁኒ ፀኒሑ፣ ንምንታይ ኣይፈለጥኩን። ናይ ማለት ምትርጓም እምነት ስለዝኾነ ጌጋ ክትርጉም ስለዘይደለ ኣብዚ ጠው ክብል እየ። ዶክተር ጀላሉዲን ኣሕላ ማይክ ለክ። شكرا لك. ومن جديد እብላ ከምን ጀዲድ ተርጅማ እብል ሓውየ መተንሲቼ ከመ ትርእወ ህሌኩም ለዓለም እኩይ ወሰኒ ባጥል ወሐቅ ዲብ ሕድ ተሐምረገ ወተሓረበ፣ ዲብ ሕድ ተሐምረገ ወተሓበረ። ወኦሮ ምን ሕድ ኢፈንትዩ እምበል ዓልም። ባጥል ልባስ ሐቅ ለብሰ ከነቅመ። ወሐቅ ባጥልቱ እንደ በሀላ አከይ ወጅህ ተሀየበ። ሰበት እሊ ዓልም ዲን ሰኒ ሕዙይቱ ወሰኒ ሕሙይቱ ረቢ ልትሰአሉ ፈንጎሕ ወአዳም ሸክዩ ምንኮር ምን ኢልብል። አጀኒትነ ዲብ ዐድ ወዲብ ከደን ሰበት ዲኖም ቀወው። ገሌ ምኖም ምን ገበይ ሐቅ ሸንከፋ ከአስክ ባጥል ጌሳ ሐቅ ቱ ዲብ ልብል። እብ ዳዕሽ ተሓበራ ወአዳም በሪእ ሓረዳ። ወእትሊ ዳይ ዳዕሽ ለወጥቀው ለገብአው ልግበኦ ምን ኢአምር ወአከይ አምር አተው። ወለበዝሐ ምን ዳዕሽ ሸባብ ምን ሴኩላሪዝም ዐልማንየት ዐዶታት ለመጠው ቶም። እት መዳርስ ሴኩላሪዝም ለተዐለመው ቶም። ሙስሊሚን ቶም። ወላኪን ምን እስላም ባርሀት ኢለአምሮ ወጣልመት። ዎክ ቤለዎም ከም ሐ ግረ ተላያ ልትትበገስ ወትበገሰው። ሕነ ዲብ ራብጠት ዑለማእ ኤሪትርያ ሰኒ ለአግሄነ ኩሉ እሊ ወአካን ፋይሐት ወዐባይ መልእ ምን ህመትና ወዐቅልና። እትለ እበጥር ሑነ ምተርጅም እግል ሰኒ ልተርጅመ። እንሻላ፣ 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 ላኪን፣ ኦኬ። እወ፣ ግርም፣ ደጊሞ ኣሎ፣ ንዓይ ከማን ሓጊዝኒ ኣሎ። እወ፣ ኣብ ሓደ ሕማቕ ኩነታት ጥዑይን ሕሙምን ብልሽውን ይተሓዋወሱ። ኣብዚ ዝተሓዋወሱሉ ግዜ ፈጺሙ ከኣ ኣብ ጽልግልግ ዝበለ ኩነታት ክኣትዉ ከለዉ፣ እቲ ምሁር ወይ ኣጸቢቑ ብሃይማኖት ዝፈልጥ ግዲኡ ተርኡን ክጻወት ኣለዎ። ምኽንያቱ ሓላፍነት፣ ዘሕትቶ ሓላፍነት ስለ ዘሎ ማለት እዩ። እዚ ዝተሓዋወሰ ሓደጋ፣ ኣብ ሓደጋታት እውን ከይተረፈ ክበጽሕ ዝኽእል፣ እቲ ምሁር ኣፍልጦ ዘሎ ብእምነትን ጽንዓትን ክምክት ነቲ ግጉይ ዘሎ ኣብ ብሩህ መንገዲ ክመልስ ሓላፍነት ኣለዎ። ብእግዚኣብሔርን ብህዝብን ከዓ ተሓታቲ እዩ፣ ሱቕ ኢሉ እንተ ደኣ ሓሊፍዎ ማለት እዩ። ስለዚ ኣብዚ እቲ ምትእስሳር ሊቃውንቲ ኣስላም ዝተመስረተ ነዚ ከም ቀንዲ ዕላምኡ ገይሩ ዘቐመጠ እዩ ማለት እዩ። ንሱ ኸዓ ንሰኣን ፍልጠት ወይ ላህመታዊ ሱቕ ኢልካ ብዝበልዎ ዝኸይድ ኣብ ሓደጋታት ዝወረደ መንእሰይ ኣብ ኩሉ ቦታታት ስለ ዘሎ ካብ መንገዲ ኣስላም ወፂኡስ ነቲ እስላም ዘይብሎ ጥረ ነቲ ሓጢኣት ኢልና ኩልና ንሪኦ ዘይኮነስ እንደገና እውን ብሽም እስላም ኣብ ሓደጋ ዝኣተወ መንእሰያት ኣለዉና ማለት እዩ። ስለዚ ነዚ ብግቡእ ስለ ዝፈለጦን ዘጽንዖን ገለ መንእሰያት ብሰኣን ፍልጠት ወይ ከዓ ሰኣን ምርዳእ ኣብ ዳዕሽ ዝኣተው እሞ ንፁሃት ሰብ ቀተሉ ኣለዉ ማለት እዮም። እዚኦም ሕጂ በየናይ እምነትን በየናይ ተበግሶን ወሲዶሞ ኣብ ናይ ዕልማናዊ ወይ ከዓ ሴኩላር ዝበሃል ዘዋሪ ማለት ኢና ንብሎ ዋላ ሴኩላር ብኡ ዝተምሃሩን ንዕልማናውነት ዝኽተሉን ዝፀንሑን ካብቲ ትምህርትታት ዝወፁን እዮም ነዚ ኣብዚ ሓደጋ ዝወረዱ። ስለዚ እቲ ትምህርቲ ጥራሕ ዘይኮነ ነቲ ናይ ንፁር መልእኽቲ ናይ እግዚኣብሔርን ናይ እምነት ናይ ምስናን ብዘይምፍላጥ ኣብ ሓደጋታት ዝኣተው ከም ዘለዉ ንርኢ ኣለና ማለት እዩ። በጋ እቶም ምምስራት ዕላማ ወይ ከዓ እቶም እዚኦም ሊቃውንቲ ምምስራት ንኤርትራ ምምስራት ኣገዳስነት ነይርዎ። ኣገዳስነቱ ከዓ እዝን ከምዝን ዝኣመሰለ ሓደጋታት ኣብ ሕብረተሰብና ብፍላይ ኣብ ዓለም ብሓፈሻ ኣብ ሕብረተሰብና ከዓ ብፍላይ እዚ ኣብ ሓደጋ ዝረአ ዘሎ እዚ ከምኡ ዝኣመሰለ ኩነታት ብናይ ድንቁርና ወይ እውን ብሰኣን ፍላጥ ኣብ ሓደጋታት ናይ ሕብረተሰብ ከይተረፈ ከእቱ ስለ ዝኽእል ነዚ ምእራም ከም ቀንዲ ሓላፍነት እዩ ማለት እዩ። ነዚ ምእራም ከዓ ብተግሳፅ ወይ ከዓ ብሓይሊ ዘይኮነ ብንቕሓት ክምክቶ ከም ዘለዎን ክእረም ካብኡ ኣብቲ ግጉይ መንገዲ ክወስዶ ዝኽእል ነገራት ከም ዘሎ ንምብራህ እዩ ማለት እዩ። እዚ ከዓ ብኣስተምህሮ እዩ ዝመፅእ። ስለዚ እቲ ማሕበር እዚ ሓላፍነት ይስምዖ ነቲ ንፁር ዝኾነ መንገዲ እግዚኣብሔር ዝመርሕን ነኩቲ ኩሉ ዝተፈላለየ ዝመፅእ መልእኽትታት ብንቕሓት ክምክትን እዚ ከዓ ንመንእሰያት ኤርትራ ብፍላይ ኣገዳሲ ኢልና ስለ ንርእዮ ነዚ ግጉይ ኣገባብ እዚ ከይክተል እሞ እስላም ወይ ከዓ እምነቱ ኣብ ዘይብሎ ነገራትን ሓደጋታትን ከይኣቱ ክነነቅሕን ክነብርህን እዩ እቲ ቀንዲ ዕላማ። ምክንያቱ ኣብ መጠረሽታ ነገር ኣብ ቅድሚ እግዚኣብሔርን ኣብ ቅድሚ ህዝብን እቲ ዝፈልጥ ተሓታታይ እዩ፣ ነቲ ዘይፈልጥ ክሕብርን ከነቅሕን ከምህርን ማለት እዩ። ሽክራን። መን እዩ ኣትዩ ዘሎ መስመር? ሰማዓልኮ ሎሚ ትሰምዑ ፀኒሕኩም? ስማዕ ካብ ገለ ዘጉደልካዮ። እሞ መላያ ዘጉደልኮ ኣሎ እንዲ? እቶም ዝበዝሑ መላ ኣለ ገተልካ ማይክ። ድምፂ ኣሎ፣ ድምፂ ኣሎ። ኦኬ፣ መሊ። እዎ፣ እንታይ ኢሉ ዶክተር ጀላለዲን፣ እቶም ዝበዝሑ ነቲ ናይ ዳዕሻዊ ኣካይዳ ተኸቲሎም መብዛሕትኦም ዝመፁ ካብቲ ወይ ከዓ ካብዚ ምዕቡል ሃገር ንብሎ ካብ ኢሮባ እዮም እቶም ዝበዝሑ። እሱ ድማ ብስምዒትን ብድርኺትን ነቲ እስልምና ሃይማኖት ብዕምቀት ዘይፈለጡ እሞኒ ንእዋኑ በቲ ስምዒት ተደራሪኾም እዮም ኣብዚ ጉዳይ ዝመፁ እዮም። ዋላ ካብቲ ሃገራት ኣፍሪቃ ኣብ ዝበዝሑ እቶም ተኸተልቲ ናይቲ ዳዕሽ። ስለዚ እቲ ኣካይዳ ናይ ዳዕሽ ድማ ንእስልምናዊ ውክል ዘይኮነስ ብሓፈሽኡ መብዛሕትኡ ብውዲታትን ብስምዒታትን ነቲ ዳዕሽ ዝወክሉ እዮም። እዚ ጉዳይ እዚ ድማ ሓደ ፍልጠት ናይ ሃይማኖት እስልምና ደይምህላው ስለ ዝኾነ እቲ ሃይማኖት እስልምና ብትኽክል እንተፈሊጡ ሰብ ናብ ዳዕሽ ክስለፍ ስለ ዘይክእል እዚ ማሕበር ድማ ብትኽክል ነቲ ብፍላይ ከዓኒ ነቲ ኤርትራዊ ሙስሊም ነቲ ሃይማኖቱ ፈሊጡ ሃይማኖት ናይ ሰላም ምዃኑ ክምህር እዩ ዝብል ነይራታ ማለት እዩ። የቐንየለይ። ሶሪ፣ ኣብ መንጎ ምእታወይ ግን እቲ ዶክተር ጀላለዲን ዝብሎ ዘሎ ኣገዳሲ ጉዳይ ስለ ዝኾነ እየ ይቕሬታ ክገብሮ ዘይግባኣኒ ገይረ ኣለኹ። ቴንክ ዩ። ወሪደ ኣለኹ። ዝጎደለ እንተሎ ክምልኣልካ እየ። ደሓን ኣብ ጎንኻ ኣለኹ ክቡር ሓው። ማይክ ንዶክተር ጀላለዲን። ጽቡቅ፣ ጽቡቅ ጌርካ ተርጊምካያ። ሹክረን። ሕና ዲብ ራብጠት ዑለማ ኤሪትርያ ሰኒ ለአግሄና ኩሉ እሊ ወአካን ፋይሐት ወዓባይ ምልእ ወመሊእ ምን ህመትና ወዓቅልና። ዳዕሽ ወእግል ዳዕሽ ለመስል እት እስላም ልግባእ ወእት ክስታን ከም አግዕዝያን ሽንኩፍ ገበይቱ ምስል ሕድ ኢለአነብር ፍተን ሪእ ወርስ ወኬን ቦሉ ምንኩም ለልብል ዓልም ዲን ቱ ዲብ እስላም ወቀሺ ቱ ዲብ ቤት ክርስትያን ያህ ምን ኢልብሎ ምኑ ወአዳም ምን ኢለአረይሞ ምኑ መጽደፍ ቱ። መጽደፍ ቱ ብዙሕ ብዝሓም ለአጸድፍ ወብዝሓም ለአወድቅ ወፍንገ ብዝሓም እሳት ለአቀርሕ። እትለ እበጥር ሑነ እግል ልተርጅም። ኦኬ፣ እስከ ማንዴላ ኣለኻ ዶ? ማንዴላ እንተሊኻ ፕሊዝ። ኣለኹ፣ ኣለኹ። ቀጽል በጃኻ። ኣነ ኣብዚኣ ቁሩብ ድምፂ ይቆራረጸኒ ኣሎ ማለት እዩ። ኦኬ፣ ኦኬ፣ ቴንክ ዩ። ብዝኾነ እንታይ እዩ ዶክተር ጀላል፣ ብፍላይ እዚ ሃይማኖት እዚ ንሕና ንሰርሓሉ ዘለና ብፍላይ ንዳዕሽ ዝኣመሰለ ግጉይ ኣካይዳ ዘለዎ፣ ግጉይ ኣመራርሓ ዝህብን፣ ከምኡ እውን ኣብ ኣጋዛያን እንተመፂና ድማ ነቲ ግጉይ ኣካይዳ ዝኸይድን ክእርምዎ ዝግብኦም እቶም ምእመናን። ንሕና ብፍላይ እቶም እስላም ንበሃል ነቲ ዳዕሻዊ ኣከያይዳ ግጉይ ምዃኑን ኣብ ከምኡ ዓይነት ነገር ክኸዱ ከም ዘይብሎም፣ ከምኡ እውን ሓደ ቀሺ ወይ ቀሺ ተተባሂሉ ድማ እቲ ትኽክለኛ ቅኑዕ ነገር ስለ ዝነግር ነቲ ኣጋዝያዊ ኣከያይዳ እውን ክእርም ወይ ነቲ ናይ ጥፍኣት ክልቲኡ ነቲ ናይ ጥፍኣት መንገዲ ክእርሙ ዝኽእሉ እቶም መምሃራን ናይ ሃይማኖት እዮም። ስለዚ ማዕጾ ናይ ቤተክርስትያንና ይኹን ናይ መሳጊድና ንእምነት ምስጋድ ጥራይ ዘይኮነ ክንእርመሉን ንጉጉያት ድማ ያዕ ንብለሉን ነናትና ድማ ብሽም ሃይማኖት ዝግበር ግብረ ሽበራ ድማ ጌጋ ምዃኑን ሃይማኖት ኩሉ ግዜ ሰላም ምዃኑን እንምህረሉን ስለ ዝኾነ እዚ ጉዳይ እዚ ኣገዳሲ እዩ ይብል። ኣጋጣሚ ንስኻ ትርጓማ ሲልና ኣነ እውን ብሰፊሕ ክኸድ ኣይክእልን እየ። ኣብ ዝቕፅል ዘሎ ግን ንዓይ ተገዲፍካያ ሙሉእ ክከታተሎ እየ። ማይክ ፍሪ። ሽክረን። ኣነ ከማን ወዲአ እየ። ሓይሳም ሓውየ፣ እብሊ ልእሉ ሰምዓኩም እኸልስ ሂጋየ ዮም ምሴ ወከምሰላ እብ ሽክር ወሐምዴ፣ ወከምሰላ እብ ሽክር ወሐምዴ ሂጋየ አብተዴኮ ምስልኩም አዜማ እብ ሽክር ወሐምዴ ሂጋየ እኸልስ ምስልኩም ወመርኢት ደሐን ተአርእየና። ወሰላሙ ዓለይኩም ወረሕመቱላሂ ተዓላ ወበረካቱ። ገርፈልካ ዶ ተርጓማይ? ከምቲ እንታይ ይብል ኣሎ ዶክተር ጀላልዲን፣ ከምቲ ብፅቡቕ ብሰላምታ ዝጀመርክዎ፣ ክቡራት ሓወይ ድማ ኣኽቢርኩምኒ ከዓኒ ክሳብ ሕጂ ዝሰማዕኩምኒ ብጣዕሚ እንዳመስገንኩኩም፣ ሕጂ እውን ከምቲ ብሰላምታ ዝኣተኽዎ ሕጂ እውን ብሰላምታ ክሰናበተኩም እየ። ክሳብ ሕጂ ዝገበርክዎ ዘረባታት ድማ ኣብዚ የብቅዕ። ስለዚ ነቲ ተገዲስኩም ዝሰማዕኩምንን ኣብ ታሕቲ ኮይንኩም ድማ ብፅሞና ክትከታተሉኒ ዝፀናሕኩም ኩላትኩም ኣስላምኩም ክርስታንኩም ከየመስግንኩም ክሓልፍ ኣይደልን። ስለዚ ዘረባ ናይ ሎማዓንቲ ምስ ምስጋናይ ኣብዚ ይዓፁ ይብለኩም ኣሎ እሞ ኩላትና ድማ ሃቦ ብጣዕሚ፣ ምክንያቱም እዚኣ ባዕለይ ዝውስኻ ዘለኹ እየ። ምስቲ ዝስማዕ ዝነበረ፣ ምስቲ ብፍላይ ኣነ እውን ኣብ ገለገለ ገዛታት ፓልቶክ ዳርጋ ልዕሊ ሸውዓተ መዓልቲ ድካታዓሉ ዝነበርኩ፣ እቲ ልክዕ ዝሓስቦ ጥራይ ዘይኮነስ ልዕሊ ዝሓስቦ ስለ ዝፀንሐ ናይ ብሓቂ ክተባባዕ ዝግብኦን ነዚኦም ምእመናን እስላምና ክርስትያንናን ክነተባብዖን ፍሪዮሪ ክንቦም ኣለና። እዚ እዩ ከዓ እቲ ዝድለ። ናይ ብሓቂ ካብቲ ንሓስቦ ዝነበርና ንላዕሊ እዞም ሰባት እዚኦም፣ እዞም ምእመናን እዚኦም፣ እዚኦም ክተባብዑ ዘለዎም፣ እዚኦም ኣብ እስልምና ዘለዉ ጥራይ ዘይኮነ ከምኡ እቶም ኣብ ክርስትና ብጥርናፈ ዘለዉ እካ ብፍላይ ንዓና ኣብ ፅቡቕ መንገዲ ዝመርሑና ዘለዉ ክነመስግኖንን ካብቲ ዝዝረብ ዝነበረ ሜድያታት ኣብ ዝተፈላለየ ቦታታት ብፍላይ ተኸተልቲ ስርዓት ህግደፍ ነቲ ጉዳይ ጠምዚዞም ነዞም መምሃራና ከኽፍዎም ዝፀንሑ ሕጂ እውን ክቕፅልዎ እዮም። እቶም ደለይቲ ፍትሒ ግን እዚ ጉዳይ እዚ ኣብዚ ናይ ሎማዓንቲ በሪህልኩም ስለ ዘሎ ነፍሲ ወከፍና ኣብ ገዛና፣ ኣብ ጎረቤትና፣ ኣብ ዝተፈላለየ ቦታታት፣ ኣብ ሜድያ፣ ኣብ ኩሉ ኣብ እንዳ ሻሂ እዚ ጉዳይ እዚ ከምዚ ዶክተር ጀላለዲን፣ ክቡር ዶክተር ጀላለዲን ወይ ክቡር ዶክተር ወላ ሼክ እውን እንተበልናዮ ኩሉ እዩ። ስለዚ ነዚ ዘብርሃልና ክነብፅሖ፣ ኣብ ኩለን ኣእዛን ክነብፅሖ ናይ ማለት ይምሕፀን። ስለዚ ናይ ሎማዓንቲ ወላ እውን እቶም ኣብ ትግርኛ ዝኾንኩም ትግረ ትሰምዑ ከም በዓል ኣርደልጋሽ ፅቡቅ ጌርኩም ሰሚዕኩሞ ስለ ዘለኹም ኩላትና ብዝከኣለና መጠን ናይ መልእክቲ ዶክተር ጀላለዲን ካብዛ ደቂቕ እዚኣ ካባይ ጀሚርካ ኣብ ሙሉእ ዓለም ክነስምዖን ክነመስግኖን፣ ኣብ ካልእ እዋን ከዓኒ በዚ ኣጋጣሚ ዶክተር ጀላለዲን ደጊምካ ክትመፀናን ይምሕፀን። የቐንየለይ። ልዕሊ ዓቐን እንተተዛሪበ ይቕሬታ እንዳሓተትኩ ሎማዓንቲ ከይተሓጎስኩ ይተረፍኩን፣ ብጣዕሚ እየ ተሓጒሰ። በዚ ኣጋጣሚ ከዓ ንእሽተይ ክረዲት ተሂብኩምኒ ዶክተር ጀላለዲን ክብሎ ዝደሊ፣ ኣጆኻ ነግ ፈረግ ኣይትበል። እዚ ካብ ኮነ ዕላማኻ ኣብ ጎንኻ ሚልዮናት ኣስላም ይኹን ክርስትያን ከም ዘለዉ ፍለጥ። ማይክ ፍሪ። ሽክራን ሽክራን እብለካ። ኣነ ከማን ከምኡ እዩ ዝሓስብ። ኣሕዋተይ እዮም ኩላቶም፣ እስላምን ክርስትያን ብሓንሳብ ኮይንና ንሰላም ንዓቅብ፣ ንሰላም ምስ ሰላም ንኸይድ። شكرا لكم ومعذرة على التقرينية المعاقة. والسلام عليكم. والآن وإذا عندكم أسئلة اللي تكون من قبيني، أسئلتكم أسمع وأجوبتها هيبكم. شكرا شكرا دكتورنا. ما ندرب لقلي حتى دول لأن قالوا سري تنساني. شكرا دكتورنا. قال أمسيت الله. وفعلا هجيرة تتبهل كمان مانديلا بيليا. وشكرا كمان لأستاذنا مانديلا، وشكرا لأستاذنا XFI قال ترجمت. هذا احنا زمان جاي ثبت لنا مباشرة ديب موضوعنا، ديب أسئلة جنيتاتو وأسئلة إيديكم رفعوا يا جماعة. قال أسئلة منو كالي قال يبلل لفتة من ترجمة تدايقون إليكم يا جماعة. هلا شوية حسب ديبا أنا نيتي قري تقبأ ዲብ ፌስቡክ ሙባሽር ዲቡ ብዙሓም ታብዑ ኣለዉ። ዓደድ ምኑ ህየ ዲብ ዩትዩብ ከማን ያኒ ኣዕዳድ ብዙሕ ቱ ለታብዓ ህላ። ፈእንሰር ዳይ ይኮን ዲብ ክታበት ለትከትበል ዓልኩም ለተርጀመት ግላ غرفة فقط ይኮን እግል ኩሉ እተ። فإديو زمن ترى رافع الله أردلقاش إديو رافع الله أسئلة يا جماعة، وإن شاء الله بس نحاول من دقيقة وسر يتحالو فاني يعني دقيقة يتحالو فاني للسؤال. وكمان دكتورنا كمان بإمكان اختصار لو جبك الاختصارات وكمان زيادة لو جبك كان زيادة الهبات. أردلقاش تفضل. ما يثبت ريقة لهلا لها كمسرو أردلقاش هلا مثلني أول واحد، صح ولا ما صح يا جماعة؟ أردلقاش. دقيقة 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 بس. أوكي دقيقة، أوكي خلاص دقيقة. أول أوكي أوكي. شكرا دكتور، وشكرا كمان مانديلا. شكرا شكرا حبيبنا. إذا أسئلة ترتيب رأي لبيانا بدل ما أسئلة الترجمة زي أنت جلال الدين سنسمعيو ለአስእለት ጀላለዲን ልብለሱ ወመስለኒ ኩልና ትግረ ንሰምዕ። እለ ተርጀመት ተተሓዘ ለልብል ገብአ ምን ገብእ ዶክተር أو ፕሮፌሰር ጀላለዲን ጠዋል እሻረት ለሀይብ ወማንዴላ ሌከ ምን ገብእ ጠዋል ተስተምር። ላኪን ኩለ ክልመት እብ ክልመት ግል ተርጅማ ሽውየ ወቅት ግል ንንሳ። እለ ይፋቅዋ ዝያዳ ወዱሐ ግዜ ቤለ ምን أوكي، شكرا. أظن إكس ما موجود. مسموع، موجود على المايك. السلام عليكم ورحمة الله وبركاته. أوكي، شكرا، شكرا روبانا. أظن إكس طلعته المايك. ممكن ندخل في الأسئلة. يا ريت كمان زي ما قال إكس، الأسئلة ولا حتى من دكتور جلال الدين، يا ريت كمان ممكن بعض الناس تطرح أسئلتها بالعربي. أوكي، إكس رجعتها، ممكن هخلي لك المايك. تعال ارجع المايك وعشان ندخل في الأسئلة والاستفسارات. لا لا، أنا ما عندي مشكلة. በስ ቤልኮ እግል ወቅት እግል አቅተስር እንተ ቤልኮ እግል አማላሽ እግል ሰዓት ሰበት ፈቴኮ ቱ። ላኪን ምሽከት አለብና ተሳሐረውኒ መስለኒ። ማይክ ነበርኮ። እዚ ለህገ እግል እቲ ዘረባሲ ንዶክተር ጀላልዲን ኢና ክንገድፎ ማለት እዩ። ዶክተር ጀላልዲን እዚኣ ይበርሀተለይን እንተ ኢሉ ንክንትርጉም ኢና፣ እንተ ዘይኮነ ከዓ ብቐፂልና ማለት እዩ። ወይ እውን ዝሓታታይ ዝሓተቶ ሕቶ ትግርኛ ዝዛረብ ዓረብ ዘይክእል እንተ ደኣ ተርጉሙለይ ተባሂሉ እዩ ዝኸውን እምበር ኩሉ ግዜ ኣብ ትርጓም ጸጊሙ ሲ ይፈልጥ። ንሕና ከዓ እቲ እንተተርጒምካ ሰብ ተሐንቅቆ ኣሎ ከም ዝኸውን ስለ ዝኾነ ክንግደድ ኣለና ኩሉ ክንሰምዕ ክብል ደልየ። ኣነ ከማን ብዙሕ ሰማዓይ እምበር ብዙሕ ተዛረባይ ክኸውን ኣይምደለኹን። ሽክራን። ስለዚ እንተተሰማሚዕኩም ዶክተር ጀላልዲን ኣሕለ ማይክ ለክ ወይ ዝሓተቲ ማለት እዩ። ጀርደል ጋሽ መውጁድ? ኣነ ወፂአ ስለ ዝፀናሕኩ እየ። ኣብ ሪጋ ዘለኹም ውሰድዋ ማይክ። ሃሎ ሃሎ፣ ስማዕ ኣለኹ። እስከ ኤኮ ገብር ኣሎ ምሽ? ሃሎ። دحين أيوة، هذا كويس بقى تسأل شوية سب الدكتور مثل كده يبخت على أو يا، أوكي، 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 شكرا، تفضل، شكرا، تسأل. شكرا. أيوة، أيوة. وأسروا لك طوالي أنا لسه، أوكي، تفضل يبا. أوكي، أوكي، أوكي. أولا ለትግራይት ናይ ሰኒ ይኮኒ ብዓረብ أنا هحاول بسأله. أولا الحمد لله على السلامة دكتور جلال الدين. ثانيا الغرفة هذا كما شرفت التجرينيا، أنا واحد من التجرينيا، عشان يترجموا لهم. أتمنى إن الغرف الثانية كمان لما يلقوا واحد اثنين ما بيعرفوا العربي عشان يترجموا لهم، ولا تجري عشان يترجموا لهم، لأنه زمن كثير ضاع، مع إنه ما أظن إن كتار كانوا هنا ما بيسمعوا. لكن على العموم برجع في الكلام اللي عايز أقوله. يا دكتور جلال الدين، أنا لأول مرة سمعت هذا الكلام لما عملته في الاجتماع في تركيا. برأيكم إيش السبب حتى الوزير الإعلام بتاع إريتريا في تويتر اتكلم عن هذا الموضوع؟ كما إنه بنعرف إن ناس أغازين سنتين كامل كانوا بيتكلموا حتى لتعزيل المسلمين من إريتريا، وكمان مشوا لحد إثيوبيا وعملوا اجتماعات مع جماعة من رؤساء بتاع وياني. هذا السؤال الثاني. والسؤال الأول. والسؤال الثاني اللي عندي له، 200 تأسس هذا العلماء عن هذا المنظمة؟ وكما ذكرت أصلا هو حاليا في برن في إنجلترا. لكن كما مانديلا كان يتكلم عنه، سمعنا في غرف كثيرة كانوا ناس يناقشوا لحد إن قارنوه مع مسلم براذرهود. ولحد هذا الدرجة إن إريتريا عايزين يعملوها كدولة إسلامية. في هذا إيش أنت تقدر تقول لنا؟ ከምዚ ምሕባር ማለት እዩ። هل أنت مستطيع أن تجي في الغرف الثانية؟ معنا في غرفة واحدة من مانديلا كمان اللي كان يتكلم عنها، بيقول عليها ሕድሪ ጀጋኑና ولا غرف فيها ناس كتار من التجرينيا اللي بيسمعوا وفاهمين الوضع ده بالغد. هل مستطيع أن تجي هناك وتدي الرأي اللي اديته هسه ولا الأفكار اللي أساسا وراء هذا الاجتماع بتاع اسطنبول؟ وشكرا. جلال الدين، أوكي. هل مثلا ناخذ سؤال شخص واحد ولا سؤالين حتى ترد على الأسئلة؟ سؤال، خليني أجاوب على السؤال. أوكي، أوكي، تفضل دكتور. شكرا قلحونا اللي سؤال لقدمه بعربية هاي طبعا. فعلا ወዚር ኣልእዕላም የማነ ገብረመስቀል غرد، يعني وزير الإعلام يمانة جبر مسقل غرد وقال في تغريدته: "احنا نتابع الأمر بالطرق". طبعا الآن احنا في زمن كل شيء يعمله المسلمون يشيطن، يعتبر عمل شيطاني، مش عمل إنساني. ويمانة جبر مسقل باعتباره عنده موقف سياسي غرد وقال إنه هذا النشاط نشاط معادي، وعايز يوري إنه هو نشاط سياسي. لكن في الحقيقة رابطة علماء إريتريا زي ما قلت لكم رابطة شرعية دعوية تربوية، ما عندهاش علاقة بالسياسة وما تتدخل في السياسة أبدا. وكانت في مؤتمرها تبحث عن علم إريتريا، اللي هو علم الجبهة الشعبية، العلم الإريتري، عشان يكون في الافتتاح بجانب العلم التركي، لأن احنا إريتريين، والعلم الإريتري الموجود في البلد يمثلنا، وما عندنا أي دخل في سياسة الدولة. لكن لما ما وجدنا علم إريتريا، قلنا ما يكون علم تركيا لوحده. إذا ما في علم إريتريا، علم تركيا ما يكون، ويكون بس علم رابطة علماء إريتريا. لكن زي ما أنتم تعرفوا، النظام يشيطن كل نشاط إسلامي. هذه نقطة. النقطة الثانية، متى تأسست؟ زي ما ذكرت في كلامي، عقدت مؤتمرها التأسيسي من 15 إلى 10 مايو 2015، فهي رسميا اتأسست عام 2015، وسنة 2020 حتعمل مؤتمرها الأول، اللي هو المؤتمر ما بعد المؤتمر التأسيسي، عشان تقيم عملها، إيش عملت وإيش، في إيش نجحت وفي إيش أخفقت، وأيضا حتوجه دعوات جديدة إلى ناس جديدين ما كانوا معاها في مؤتمرها التأسيسي وعندهم استعداد عشان يدخلوا معاها، لأن هي رابطة مفتوحة للكل. وإن شاء الله في مؤتمر الجاي أنا سأقترح أن يكون عنوانها رابطة علماء وعالمات إريتريا، عشان ندخل العنصر النسوي من العالمات الإريتريات. فهنالك عالمات شرعيات إريتريات درسن علوم شرعية، ولازم يكون لهن دور في رابطة علماء إريتريا. ده اقتراح مني، إن شاء الله في المؤتمر اللي جاي أنا سأطرحه، وبعدين المؤتمر يشوف ويناقش. هل هم إخوان مسلمين؟ في بعض الغرف زي ما ذكر الأخ، في ناس بيقولوا رابطة علماء إريتريا هم براذرهود. هذا الكلام غير صحيح. رابطة علماء إريتريا رابطة مستقلة، غير سياسية، ما تتدخل في السياسة أبدا، وما عندها هدف عشان تكون إريتريا دولة إسلامية أو ما تكون دولة إسلامية. هذا مش قضيتها، ولا تناقش في هذا الأمر أبدا. إريتريا بالنسبة لرابطة علماء مسلمي إريتريا دولة بتاع الجميع، دولة بتاع مسلمين ودولة بتاع مسيحيين ودولة بتاع وثنيين، تخدم أو يفترض أن تخدم كل المواطنين. والعلاقة بينها وبين المواطن هو الدستور، هو علاقة مواطنة، هو الحقوق والواجبات. وترفض رابطة علماء إريتريا تأسيس دولة في إريتريا تكون مسيحية أو تكون إسلامية، لأن رابطة علماء إريتريا تؤمن بأن إريتريا دولة للجميع. واللي يقولوا إنه رابطة علماء إريتريا هي رابطة الإخوان المسلمون، هذول واحد من اثنين: إما هم ما يفهموا وقاعدين يتكلموا بغير علم، أو هم من الحكومة عاوزين يشيطنوا كل عمل إسلامي، أو هم من الأجعزياويان اللي عندهم رؤية شوفينية، لأنه تسفى ጽዮን قال እዚኦም ዓዶታት እስላም ዝበሃሉ ካብ ኢትዮጵያን ኤሪትሪያን ክጠፍኡ ኣለዎም፣ ኣብ ሱዳን ኣብ ዓዲ ዓረብ ክኸይዱ ኣለዎም፣ ኣብ እስላም ኣብ ኤሪትሪያ ቦታ የብሎምን። ከምዚ ዝብል ንሱ እዩ። እዚኣ ተንዚም እዚኣ ናይ ብራዘርሁድ ህያ ኣው ናይ ብራዘርሁድ ዝኾነት ተንዚም ዝብል። ወእዚ طبعا وهذا طبعا ليس صحيح. سؤال سألني: هل تستطيع أن تحاضر في غرف أخرى؟ أنا مستعد إذا دعوني عشان أحاضر في غرف تانية بالعربية أو التجرايت، لأنه تجرينيا حقي ضعيفة ومش قوية وما متمكن منها. صحيح أسمع، لكني ما أقدر أعبر تعبير قوي زي ما أنا أعبر بالعربي والتجرايت. وشكرا. ኦኬ፣ ሽክራን። ምትርጓም ዘላ ይመስለንን። ትርጎም ዝግባእ። ኦኬ፣ ክንህበካ ኢና። ምናልባት ከማን ኡስታዝና ወሼክ العنصباوي شايفه قاعد يقول إنه ممكن تدونا الفرصة إذا عايز أي مداخلة، نديك أستاذنا أو كمان الشيخ العنصباوي، شيخ جمعة. ثم بعدها ممكن ندخل للأسئلة كمان. بعد الأسئلة ناخذ إذا في أي مداخلة. مايك لك، شيخنا العنصباوي.